ሰላም ሰላም፣ ከመይ ኣለኹም ክቡራት ተኸታተልተይ? ሰላምን ፍቕርን ኣብ ዘለኹሞ። ሓፍትኹም ዮርዳኖስ እየ ምሳኹም ዘለኹ። ስለዚ ሎማዓንቲ ንዛረበሉ ብዛዕባ ጾታዊ ርክብ ቪድዮታት ምርኣይ እንታይ ሳዕቤን ኣለዎ ዝብል እዩ ክኸውን። ክሳብ መወዳእታ ምሳይ ክትጸንሑ ብትሕትና ይዕድመኩም። ንቻነልና ንምሕጋዝ ሳብስክራይብ ብምግባር ከይትርስዑ፣ ከምኡ ድማ ነቲ መዓልታዊ ዝፍኖ ቪድዮታትና ንምክትታል ነታ ናይ ቃጭል ምልክት ክትጥውቕዋ ትኽእሉ። ሕጂ ብቐጥታ ናብቲ መደብ ክእትወኩም። ከምቲ ኣቐዲመ ኣብቲ መእተዊ ዝነገርኩኹም፣ ሎማዓንቲ ብዛዕባ ናይ ጾታዊ ርክብ ቪድዮታት ዝሓዘ ምርኣይ እንታይ ሳዕቤን ኣለዎ፣ መልእኽቱ እንታይ እዩ፣ ኣበጋግስኡን ክንርኢ ኢና። እዚ መደብ ዝብል ናይ ግሪኽ ቃል ተጠቂሞም ዝሃብዎ ስም እዩ። ትርጉሙ ድማ ኣብቲ እዋን እቲ ዝስራሕ ዝነበረ ስነ-ጥበባዊ ስእልታት ብዛዕባ ነብሰን ዝሸጣ ደቂ ኣንስትዮ ዘካትት እዩ። ኣብዚ ሕጂ ዘለናዮ ግዜ ድማ ካብ ጽሑፍን ስእልን ናብ ቪድዮ ተቐይሩ ኣሎ ማለት እዩ። ዝኾነ ዓይነት ንጾታዊ ስምዒት ዘለዓዕሉ ጽሑፋት፣ ስእልታት፣ ቪድዮታት፣ ዘረባታት ኩሎም በዚ ዝተባህለ ኣቐዲመ ዝጠቐስክዎ ናይ ግሪኽ ቃል ይጽዋዕ። ብዙሓት ሰባት ነዚ ምስሊ ንምርኣይ ብዝተፈላለየ መራኸቢ እንዳኸፈሉ ድዮም ወይ ድማ ብነጻ ተወለፍቲ ኮይኖም ከኣ ይርከቡ። ኣብዚ ዘለናዮ ዘመን ነዚ ናይ ጾታዊ ርክብ ቪድዮታት ንምርኣይ ብቐሊሉ ኣብ ጎጉል ብምድላይ ከኣ ይርከብ። መብዛሕትኡ በዚ ተላባዒ ነገር ግዳይ ኮይኑ ኣሎ። ብፍላይ ከኣ ኣብዚ ዘለናዮ ዘመን ዘሎ መንእሰይ ናይዚ ዓይነት ቪድዮ ውሉፍ ኮይኑ እንዳመጸ እዩ። መጽናዕቲ ከም ዝብሎ በዚ ናይ ጾታዊ ርክብ ቪድዮ ተጠቃዕቲ ካብ 11 ዓመት ኣትሒዙ ዘሎ ዕድመ እዩ። ካብ ኩሉ ህዝቢ ተጠቃሚ ኢንተርነት 25 ፐርሰንት ነዚ ናይ ጾታዊ ርክብ ቪድዮ ዝርእዩ ሰባት እዮም። ኣብ መዓልቲ ኣብ ዓለም ካብ ዝዝርግሑ ቪድዮታት 35 ፐርሰንት ናይ ጾታዊ ርክብ ዘርኢ ቪድዮታት እዩ። እቶም ኣብ ኢንተርነት ዝለዓለ ገንዘብ ዝእትዉ ድማ ነዚ መደብ ዘዳለዉ እዮም። ኣብ ገለ ገለ ሃገራት ነዚ ዓይነት ቪድዮታት ምዝርጋሕ ወይ ድማ ምርኣይ ከቢድ ገበን እዩ። ንኣብነት ኣብ ሰሜን ኮርያ ከምዚ ዓይነት ቪድዮ ምስራሕ ወይ ድማ ምዝርጋሕ ናይ ሞት ፍርዲ የኸትል። ስለዚ እዚ ጉዳይ ቀሊል ነገር ከም ዘይኮነ ምጥንቃቕ ዘድልዮ ምዃኑ ዘመልክት እዩ። ኣብ ባህልና ሽሕ እኳ ብዛዕባ እዚ ደፊርና ምዝራብ ከቢድ እኳ እንተኾነ፣ ኣብቶም መጻኢ ወለዶ ዘምጽኦ ዓቢ ሳዕቤን ስለ ዘሎ ብትብዓት ክንዛረበሉን ክንዳለወሉን ይግብኣና። እቲ ኣገዳሲ ሕቶ፣ ሰባት ስለምንታይ እዮም እዚ ናይ ጾታዊ ርክብ ቪድዮታት ዝርእዩ? ነዚ ቀንዲ መበገሲ ሽግር ምፍላጥ ገለ መፍትሒ ንምርካብ ይሕግዝ። ገሊኦም ሰባት በዚ ዓይነት ቪድዮ ንምሕጓስ ወይ ድማ ንምዝንጋዕ ክኸውን ይኽእል። ገሊኦም እውን ናይ ገዛእ ርእሶም ስምዒት ምልዕዓልን ንኣእምሮኦም ሪላክስ ንምግባር እዩ። ወዲ ሰብ ካብ ዝደልዮም ቀንዲ ድሌታት እዚ ናይ ጾታዊ ርክብ ርውየት እዩ። ስለዚ ደቂ ሰባት በቲ ግቡእ መገድን በቲ ዘይግቡእ መገድን ድሌታቶም ንምዕጋብ ይፍትኑ ማለት እዩ። መብዛሕትኦም ስትረስ ህይወት ዘለዎ ሰባት በዚ ሽግር እዚ ዝተቓልዑ ምዃኖም መጽናዕቲ ይሕብር። እዚኦም ዓይነት ሰባት ካብቲ ዘለዎም ምስልቻው፣ ሕፍረት ንኽወጹ ነዚ ዓይነት ቪድዮታት ደጋጊሞም ብምርኣይ ኣብ ወልፊ ይኣትዉ እሞ ንኽወጹ ኣብ ዘይከኣል ደረጃ ይበጽሑ። ኣብ ስራሕ ቦታይ ኮይኖም ዝርእዩ ድማ ብስርሖም ሕጉሳት ዘይኮኑ ሰባት ምዃኖም ተፈሊጡ ኣሎ። ኣብ ጽምዋ ዝርከቡ ብዝተፈላለዩ ምኽንያት ናብ ሰብ ክቐርቡ ዘይክእሉ ጽምዋ ዝብርትዖም ሰባት እውን በዚ ተጠቃዕቲ እዮም። ኣብ መንእሰያት ድማ ብድፍኢት ዓርኪ ወይ ድማ መሓዛ ነዚ ቪድዮታት ደጊምካ ደጋጊምካ ብምርኣይ ናብ ከምኡ ዓይነት ተግባራት ምእታው ቀንዲ ጸገም ኮይኑ ኣሎ። ሓንቲ ሓፍቲ ከም ዘዕለለትኒ፣ ዓርካ ነዚ ዓይነት ቪድዮ ንኽትርኢ ብዙሕ ግዜ ይዕድማ እሞ ትኣብዮ ኸኣ ነይራ። ድሕሪ ብዙሕ ግን ምስኡ ክትርኢ ጀሚራ። ሓንቲ መዓልቲ ምስ ረኣኹ ትብል ንሳ፣ ልክዕ ከም ከቢድ ወልፊ ዘትሕዝ ሓሽሽ እዩ ኮይኑኒ። ድሕሪ ብዙሕ ሽግር ድማ ክትወጽእ ክኢላ። ስለዚ እዚ ዓይነት ቪድዮታት ከቢድ ወልፊ ከስዕብ ከም ዘኽእል ክንርድኦ ይግባእ። ነዚ ቪድዮ ኣብ ንርእየሉ ግዜ ካብ ሰውነትና ዝወጽእ ዝተፈላለዩ ዓይነት ሆርሞናት ኣለዉ። እዚኦም ዓይነት ሆርሞናት ልክዕ ከምቲ ከቢድ ኣደንዛዚ ሓሽሽ ክንጥቀም ከለና ናብ ደምና ከዓ ዝብተኑ ቀመማት እዮም። ስለዚ ከመይ ጌርና ኢና ናይ ጾታዊ ርክብ ቪድዮታት ምርኣይ ወልፊ ኣየምጽእን ኢልና ክንዛረብ ንኽእል? እዚ ካብቲ ከበድቲ ሓሽሻት ዘምጽዎ ወልፍታት ፈሊና ክንሪኦ ኣይንኽእልን። ነዚ ዓይነት ቪድዮ ዝርኢ ሰብ ልክዕ ከምቲ ከቢድ ሓሽሽ ብሓንሳብ ዝወስድ ሰብ እዩ ዝቑጸር። እንተ ደኣ ተስተውዕሉሉ እንተኾንኩም ንሓንቲ ሰከንድ ትኸውን ቪድዮ እንተርኢና ን10 ዓመት ዝኸውን ካብ ኣእምሮና ብቐሊሉ ኣይትኸይድን። ንምንታይ እዩ ኢልና ምስ ንሓትት እቲ መልሲ ፍሉጥ እዩ። ልክዕ ከምቲ ካልኦት ወልፍታት ሓይሊ ስለ ዘለዎ እዩ። ስለዚ ካብዚ እንታይ ንምሃር? ብቐሊል ዝጀመርናዮ ነገር ናብ ዓቢ ሽግርን ወልፍን የእትወና። ስለዚ ብዝተፈላለየ ዓይነት መንገዲ ናብ ከምዚ ዓይነት ህይወት ከይንኣቱ ምጥንቃቕ የድልየና። ብፍላይ እቶም ሓላፍነት ዘለኩም፣ ሰብ ሓዳር ቆልዑት ከኣ ዘለኩም፣ እዚ ነገር እዚ ኣብ መንጎ ክኣቱ የብሉን። ናብ ዕንወት ምፍራስ ሓዳር እዩ ዘኸትል። ምኽንያቱ በዚ ዓይነት ቪድዮ ዝውለፉ ደቂ ተባዕትዮ ነታ ምስኦም ዘላ መጻምድቲ ዝገብርዎ ርክብ እንዳቐነሰ ስለ ዝኸይድ፣ በቲ ብዓይኖም ዝርእይዎ ዕጋበት ኣብ ስንፍና ናይ ርክብ የኸትለሎም፣ ወይ ድማ ዕግበት ብዘይ ርክብ የዘውትሩ። ካብዚ ነገር ክትርሕቁ እንዳመኸርኩ ንሎሚ ሒዘልኩም መጽየ ዝነበርኩ ኣብዚ ወዲአ ኣለኹ። ተማሂርኩምን ተጠቂምኩም ክትኮኑ ተስፋ ይገብር። ኣብታ ቀጻሊት ቪድዮ ክሳብ ንራኸብ ብሩኽ መዓልቲ። ሳብስክራይብ ምግባር፣ ናይ ቃጭል ምልክት ምጥዋቕን ዝመጽእ ቪድዮ ተኸታተሉ።